ኣለና ዶ እምበኣር ካብ ሃለና ያው ሓደ ክልተ ክንባሃል ኢና ማለት እዩ ያው ኣነ እኳ ናብ ማሕበራዊ ሚድያ ማለት ናብ ዩቲዩብ ናብ ቲክቶክ ናብ ፌስቡክ ገለ ክመፅእ ሓሲበ ኣይፈልጥን ለምኡ ግን ብጣዕሚ ስለ ዝተሰምዐኒ እስቲ እዚ ዝተሰምዐኒ ነገር ናባኹም ከብል ኢለ ኣለኹ እና ንስኹም እውን ዘለኩም ሓበሬታ ኣብ ኮሜንት ምፅሓፍ ትኽእሉ ኢኹም ብድሕሪኡ እቲ ዝፀሓፍኩሞ ምያድ ንኽእል ኢና እና ሎማዓንቲ ሓደ ርእስቲ ሒዘልኩም መፅአ እኒአኹ ተርእስቲ ምርኮኛታት ዝመርሕዎ ኩናት እንታይ ይመስል ዝብል ማለት ኣብ ሎም ቆይነ ክዘዋወር ዝቐነየ ቪድዮ እንተሪኢኹሞ ቅዱሳን ነጋ ዝወለቶ ተሰሚዕኹሞ ውድብ ሕወሓት ከም ውድብ ክትህሉ ግድን እዩ ሕወሓት ወይ ሞት ሪኦም ኢኹም እዛ ሰበይቲ እዚኣስ ወይ ህወሓት ወይ ሞት ከመይ ማለት እዩ ወይ ህወሓት ማለት ሰብ ኮ ናብ 80 ናብ 90 ዓመት ተፀጊዑ ሲ ናብ ሞት ዝቐረበ እዩ ዘን ካሊእ ኦፕሽን የብሉን ማለት እዩ ካብ ሞት ወፃእስ ካሊእ ኣማራፂ የብሉን ማለት እዩ ስጀመር እዛ ሰበይቲ እዚኣ ወይ ህወሓት ወይ ሞት ክትብል ከላ ንምንታይ 2013 ከምኡ ዘይበለት 2013 ንሳን ከምኣ ዝበሉን ኩናት ዝቆስቆስዎ ብድሕሪኡ ምስኣን 15 ንዕሊኡን ዝኾኑ ኣባላት ማእኸላይ ኮሚቴ ህወሓት ኢዶም ዝሃብሉ ግዜ ነይሩ ንምንታይ እዮም ኢዶም ሂቦም ንኸይሞቱ ንኸይስውኡ ንኸይቆስሉ ሕዚ ንምንታይ ከም ትብለላ እዩ ቅዱሳን ነጋ ተሪኢኹሞ ስለ ፀጋይ ብርሀ ኣነ ኣይፈልጥን ኣነ ይምልከትን ብበኽሪ ወድኻ ይመሓልን ምናምን ገለ ትብል ነይራ እሞ ምስ ፀጋይ ከይተራዳድእ ደኣ ምስ መን እያ ክትራዳዳ ንፀጋይን ንወዳን ወይ ንፀጋይን ንጓላን ዘየጋደለ ደኣ ንመን እያ ክተጋድል ንመንእሰይ ትግራይ እንደቂ ኣንስትዮ ትግራይ ንህዝቢ ትግራይ ኣይከውን ይኣክል በላ መንእሰይ ትግራይ ድሕሪ ሕዚ እዚ ግዜ ናትኻ እዩ ናትኻ ግበሮ እና ከም መበገሲ እምናታ ኣልዒለ ኣለኹም እንተሪኢኹም ሕዚ ኣብቱ ወፍሪ ምድሓን ትግራይ ገለ ዝብል ኣኼባታት እናመርሑ ዝቆነዩ ዶክተር ኣብርሃም ተኸስተ ምርኮኛ ዶክተር ረዳእ በርሀ ዝናይ መቐለ ከንቲባ ምርኮኛ ኢንጂነር ሰለሚን ክዳነ ምርኮኛ من يا ذا كرس حاجوس مركونيا أماني إلى سفا وتخنهم أماني إلى سفا مرت كرم حزن هاي نفتح بيرو حلاف الزنبرة حزن ما مختل أبوم برهو حاتن مختل جزياوي مختل بريزيدنت جزياوي محرار تجرايني زسوزي بزعوا أماني إن إيش تأخذ الغم قدم حزي مذكر صحيفه خمس نبرة زذكري مذكر عباد مالتي ملو بملأ جنيه صحفة أرم سلسته ستاف زمي كان مرجع من عند نور مزات قلت يوم كاب أرم سلسته بود بيتي بزح دبدبة صحيفه وي أمانيل نعات تجادل نسخازي تجادل خم مني خجادل ناتها بزح دبدبة صحيفه كوين كنت حاوي نيرو نمتى يتحاوي مسلكم نخي موتيو نخي قصليو هيوتو نخي سئنيو دحر قنبت يتحويسو قنبت مودات هكابي قنبت كحوز كله سراوي تجراي تداراجو نيرو سراوي تجراي تنكر زخنه ودا فطير نيرو سراوي تجراي كسعرلو زناب زي خيل برك بصح نيرو سلازي اربان تجريو اتيو قنبت مودات هكابي قنبت مودات هكابي مالت ناي وفر الولا اوبريشن كاير تحنتي صلو زنير لساعات مالتي بدحري اشعو دميتي انا مالت سب زيناتي تونيخا اشعو انا بطعم يزن نيره شعو تاغيرو اماني الخمس كله ناي ارم سلسته ناي كفل حق حلاف كوني دلي نيرو اشعقن ودم بيتي بطعم زنقو ويدفوتي البحري تاغيرو ارم سلسته زخونت كفل تعليم نيره حنت كل سراوي دي ولا شالك عند نايا كوميساري غيرو ناي بوليتيكا غداي حلاف غيرو مالت بدحري اول أبزي ناي مأخلي كوميتا أخيبا نبرة دحر سنة 20 سنة حدن أبسرع سي توايو سي مالت نمبرارس تزغر بس مالتي زين نبعل زي زمر حبوكينات حزن تاي مسيريو وفر متحن سجمر نمني خم خطرحن نمني خا خطرحن هزب تقرأي نمني خطرحن نزمر كونياتات أنا بتعم زحزنهم بروق مع برخا وريدو حرام مريت وريد برغما مالت تستاوز تخونكم مالت مزحتنا انا وانت قال لا
ኣምን ማለት ኣፍቲ ምግዳል ዘለና ድርሻ ዘለና ብፅዒት ወይ ዘሕለፍናዮ መጠን ጉድኣት ክፈላለ ይኽእል እዩ ድሮ ድሮ ግን ቀሊል ክጉዳእ እየ ወይ ስታፍ ክኾን እየ ወይ ከምዚ ክኾን እየ የተጋደልኩ ማለት ብቻ ተጋዳላይ እየ ገገለኹም ምስ ካልእ ስለ እትተሓሕዝዎ ማለት እዩ በረጉማ ሓራ መሬት ወሪዱ ብጣዕሚ ዘሕዝን በረጉማ ኣሽዑ ኣይምን ተዘይተጋጊ ክትርሙን ኢኹም የካቲት 20 ኣካባቢ እስካብ ብቻ ካብ የካቲት እስካብ መጋቢት ዝነበረ ኣዋርሒ ውድብ ጠፊኣ ዝተባሃለትሉ ሰዓት ውድብ የላን ኣብ ዝተባሃለትሉ ሰዓት ህዝቢ ትግራይ መሪሕነት ሲኢኑ ወይ መራሕ ሲኢኑ ኣብ ዝተባሃለሉ ሰዓት በረጉማ መንእሰይ ወጀራትን ወየንተት ወጀራትን ምልሻ ወጀራትን ኣኪቡ ምስ ፒፒ ተኩስ ገጢሙ ኣሽዑ ትኩስ ቁስለብ ዘለዎ ሰዓት ህዝቢ ትግራይ ስዕር ትግራይ ስዕር ላር ጭሪሑ ብናይ ጭርሖ ናብ በረኻ ዝኸተተ መንእሰይ ትግራይ ትፈልጥ ኢኹም ሕዚ ጅግና ተጋዳላይ በረጉማ ባንዳ ዝኾነሉ ሰዓት ንኣማኒኤል ኣሰፋ ኣብ እንዳመጎጎ እንተስ ኣብ ጎጆ እንተሰብ ኣብ ጉዶ ተሓዊኦም ዝነበሩ ሰባት እንረዳእ በረህት ምርኮኛታት እነ አብርሃም ተኸስተ ምርኮኛታት እነ ቅዱሳን ነገም ምርኮኛታት እነ ዛኪሮስ ሓጎስ ምርኮኛታት ጀጋን ዝኾኑሉ ስርዓት ተፈጢሩለ ትግራይ ባይ ዘ ወይ ኣብዚ ይቅርታ ክትገብሩለይ ዝደሊ ምርኮኛ ቃል ስለ ዝሰኣን ኩሉ እዩ ምርኮኛ ሰብ ኣብ ዓውደ ውግእ ኣብ ኩናት ይምረኽ እዩ ጥይት ወዲ ይምረኽ እዩ ተወቂዑ ይምረኽ እዩ ቆሲሉ ይምረኽ እዩ እዚ ጅግነት እዩ ንዓይ እዞም ሰባት እዚኦም ግን ኣይቆሰሉን ኣይተዋግኡን ባይ ዘ ወይ ቅዱሳን ድሓንሽ ዓባይ ያን ንኽእል ኢና ዝኾነ ኣማኒኤል ኣሰፋ ኣይተጋደልን አብርሃም ተኸስተ ረዳኣ ሓወት ኢንጂነር ሰሎሞን ኪዳነ መናእሰይ እዮም እዞም መናእሰይ እዚኦም ግደፍዎ መከላሽን ብሬን ሒዞም ክታኸሱ ዝኽእሉ ሰባት እዮም ኮይኑ ግን ይትረፍ ብሬን ሽጉጥ እውን ከልዕሉ ይኽኣሉ እኳ ደኣስ ተማኺሮም ንፒፒ ኢዶም ሂቦም ምስጢር ትግራይ ኣሕሊፎም ዝሃቡ ሰባት እዮም መን ይመርሖም ሓዊ ቅዱሳን ነጋ ሰብሓት ነጋ ኣደኖ ኣነ እኳ እንድዒ ርስሓት ነጋ ኢለ ተፅዋዕ ደስ መለን ስለዚ ሕዚ ንዞም ሰባት እዚኦም ክተድሕን ኢኻ ተቃለስ ትበሃል ዘለኻ ካልኣይ ጦርነት ዝድገሰልካ ዘሎ ሕሰብዎ እሞ በኣማኒኤል ኣሰፋ ጌታቸው ረዳ ክፅረፍ በኣማኒኤል ኣሰፋ ወደ ሸብር ክፅረፍ በኣማኒኤል ኣሰፋ ወደ እንጡር ክፅረፍ ብረዳእ በርሀ ረዳእ ሓለፎም ክሳደድ ብረዳእ በርሀ ሃብቲ ኪረስ ክሳደድ ኣይሕዝንን ኣዳልየ ምናምን ይኾነን ግን ማለት ሓቂ ሓቂ ተዘይንቲዕናያ ከም መንእሰይ ነፃነትና ክንእውጅ ስለ ዘይንኽእል እዩ ክንቃለስ ተኮይና እዞም ሰባት እዚኦም ኢና ክንቃለሶም ዘለና ቁፅሪ ሓደ ተረሲዕኻ ኢኻ ማለት ኣደኖ መንእሰይ ትግራይ ማ ንዕኦም ንዞም ሰባት እዚኦም ከምዚ መፃወቲ ዝኾነ ጠላዕ ዝበሃል ወይ ድማ ቁማር ከም ሰበዩ ርኢና ንኮ ሓንቲ ቪድዮ ባይ ዘ ወይ ኣብዚ ኣላ ኣለኹም ሓንቲ ቪድዮ ክጋብዙ እሞ ክቡር ደብረፅዮን ኣጆኻ ተሪርካ ምርሓና ኣነ ምስ ደቀ የለኹ ህዝቢ ትግራይ እውን ኩሉ ህልው እዩ ኣጆኻትኩም ድሕሪት ኣይንብድር ሰብኣይ ሰሚዕኹም ኢኹም መስፈን መርፍእን ሒዝና ክንዋጋእ ኢና በርበረ ሒዝና ክንዋጋእ ኢና ትብል ዝነበረ ሰበይቲ እያ እዛ ብላዕሊ ዘላ ሰበይቲ ኣብ ላዕሊ የቕሚጠልኩም ኣለኹ ምስላ ዝኾነ ዓርገይ ተኸስቲ ተጀሚሩ ፀላኢ ወቕረኣት እዩ እዛ ሰበይቲ ኣብ በዓቲ ዓኾር ይረኸባ እሞ ማለት ቅድሚ ኩሉ እያ ሃዲማ ረኺባ ማለት ቅድሚ ኩሉ እዩ ረኺብዋ ቅድሚ ኩሉ ሃዲማ እዩ ረኺብዋ እሱ ምግዳል ላብዚ ኣሎ ተባሂሉ ክጋደል ይወፅ እዩ ዝቆልዓ ዓርከይ ኣጋጣሚ እታ ሰበይቲ ግን ኣብኡ ሃዲማ ተሓቢኣ ረኺብዋ ላዓልኳ መውፂታ እውን ሲናታ ነይራ ካብ በዓቲ ዓኾር ንመቐለ ድዩ ንውቕሮ ክትመፅእ ብጣዕሚ ፀጊምዋ ነይሩ ኣሽዑ ዝመንእሰይታ ኢለ ሓቲትዋ ንስኺ ከምዚ ከምዚ ኢልኺ ትዛረበ ዝነበርክ ሰበይቲ እንዲኺ እወ ንምንታይ ደኣ እሞ
مسفن مرفئن مرفئن مسفن مرفئن بربرن عردنة تولينا ورغب نمتايد أنا زي متسيخي الشعور ذا سيد حافر عم الله سيلات زسو أيزيلا حزوق تتجمر كلمة والله تنبين كوا محب زلي مثلا ندحر حزز حب أي مثلا سحل برخاء كاتي حساوي ولبو حساوي زوم خمزي زول حسوتن مدانا قرتي من حزق نقالسهم زلنا نايو عنا غزي اخنون زلنا نايو عنا منغستي اخن تكل زلنا نايو عنا سرعتي كلينا زغبو خم تغارو خم مناسي تسفا كلينا تخوينو زوم سازي اومينا نوك نولم زغبنا يو تقاليسنا احواتنا كو عينهم سينهم اغرم سينهم ايدهم سينهم دابو لمينهم كرخولا زي تقل عد خوينا لا تግራይ انا اغري تقوليصس ناي دابو حتى تزي منديسات لي زعد زيا نمن يدا خغادل ندبرصين نقدسان نغا نقول 8 9 عمت نبرهم تخسته قال اي كمارخم انا تدراري رخوصو نزي لي قال زلن بايزوي سوري بطعم سمعيتها خوينا مالت بطعم سلاز حزن خوي فيل سلاز غورو خوي حزب تግራይ بسلسته 4 بتاتينم تري اف زبحال زنبره نخورعل نخورو نتكال اب خلته بتاتيخمو لعلو كور زبحال ودابه فطيرو يترى من حزب تግራይ نوعل كربح زن كتقم زي يخل جوجله من ما مصحف زي يخل جوجله حدا ارتيكل صحافي الخايو فرق ارتيكل كصحف زي يخل جوجله زي زمرحكا زله منسي تግራይ نزي اخا نو خطو لزلك እና كمزي هاي لو مسيلكم زي اب عالم زوم خمزي عينت سبات تزي وكيل خايم منقرسايو حماميو تزي كم تግራይ كم تقارو حدا خوينا خنوصل خوينا زوم سازي امنا نو يدنا خنو غدوم زلنا ناي موداتا كان ايماجين كوينات خال اي تجميرس ماليسوم نردا ان ابراهام نقله تماري خمس قال اي وعلو تفطيرس قال اي تسمع معناس قال اي ماليسنا خنباس هم يقول تايد مرغاغص لكم نا قدم زي مخانو نيكنولم زلنا كبل يزللي بزخونه ግን ስለ استخاتاتلكم يقني لي او خالي مدال بخالي زعبا اسكم نراخب سسناي نعكم